እንታይ ኢና ንሰምዕ ኣለና? ኣይኮነን። ሕጂ ከይደ ብለካ ኣለኹ፣ ስጋ ደይ ክሳዳ ቆርጻ። ስጋ ደይ ብለኩም ኣለኹ። ዋላ ዓለም ሙሉ ዛርያ ክሳዳ ቆርጻ። ኣነ ወሊደ ኣምላኽ ይመስገን። ስድራይ ካብ ዓለት እዮም ፈልጦ። መን ኢኺ እባ ንስኺ? ንስኻ እምበር መን ኢኻ? ኣነ ደኣ ሳዳም እበሃል። ዋታ ዘብድራሕ ማዕኮካ ጠራዕራዕ ዘይትገድፎ ኢኻ እስኻ። ኣቲ ጓል ማራ ዶ ትፈታትኒ? ከምኡ እውን እዚኦም ጥራይ ኣይኮኑን። ጸራሪባ ሰላም ልቢ መን ይማርኽ? እታ ጓል ሃገረይ ጥዕምቲ ሓላል ዘይስቹ ምስኣ። እዚኦምን እዚኦምን ኣብዚ መደብ እዚ ብሓደ ክንርኢ ኢና። ሰናይ ምክትታል። ሰላማት፣ ሰላም፣ ሰላም ናይዚ ዩቲዩብ ቻናል እዚ ፍቕሪ ዝኾንኩም ተኸታተልቲ፣ ሎማዓንቲ እውን ብጣዕሚ ፍልይ ፍልይ ብዝበሉ መደባት ሒዘ ተመሊሰ መፂአ እኒኦኹ። ካባኹም እንታይ ትፅበ ትፈልጥዎ ኢኹም። ላይክ ጌርኩም እዛ ቪድዮ ጀምሮ። ፅበትኩም ላይክ ግበሩ። ላይክ ጌርኩም ኢኹም ኢለ ሓስብ። ኸዚ ቻናል ድማ ሰብስክራይብ ምግባርኩም ኣይትርስዑ። ኣይ ምብርታዕ ስለ ዝኾነኒ፣ ኤኒ ኮመንት ሃሊኩም ኮመንት እውን ትኽእሉ ኢኹም። ኸዚ ናብዘን ዘዘጋጀኹዎ ቪድዮታት ንኸድ። ክንራኸብ ኢና እኮ። መዓስ ምዃና እየ ዘይፈልጣ እምበር፣ ክንራኸብ ምዃንና ኣይጠራጠርን እየ። ግዜ ጨካን ፈላሊና። ስደት ሕሱም ማዕዶ ንማዕዶ ገይሩና። ዓዲና ርሒቕና። ተፈላልዩ ዝነብር ሰብ ከኣ የለን። ክንተሓቋቖፍ ምዃንና ሓንቲ መዓልቲ ተጠራጢረ ኣይፈልጥን እየ። ናፍቖት ከቢድና ብጣዕሚ በርቲዒና። ግዜ እዩ። ግዜ ሕሱም ከም ደይንረአ ገይሩ ዓዲ ኣረሓሒቕና። ንግዜኡ ኸኣ እዩ እምበር፣ ተፈላልዩ ዝነብር ሰብ የለን። ምስቶም ንፈትዎም ነፍቅሮም ወለድናን ከባቢናን ክንራኸብ ምዃንና ሓንቲ መዓልቲ ኣይጠራጠርን እየ። ንመን ኢልዎ ፈጣሪ? ኣምላኽ እንታይ ይሰኣኖ? ሕንኒ። ሃ፣ ወዲ ሹቕ። ተስፋይሲ ይነጽፍ ደሎ? እ? ትጽንቅቕ ደላ? እንታይ ትነጽፍ? ይነጽፍ ኣሎ ማለትሲ ካብ ምሒር ምግናዕ ምግናዕሲ ረብሪቡ ግዲ ሎሚ ሎሚሲ ይጽንቀቕ ኣሎ ምሽክናይ። ኦይ፣ ኣኽ፣ ትውግፈኒ ኣላ ተስፋይ ሽኮር። እሞ ሓደ እኮ ሪዘርቫ ምሓዝ ከድልየና እዩ ቴኒኒ። ከመይ ሪዘርቫ ማለት? ሓደ ሪዘርቫ ተሓጋጋዚ ንተስፋይሲ ዘብርዮ። እንታይ ድሕግዞ? ኣባ ቴኒኒ ዓርከይ፣ ነዚ ደይተረዳእካ? ንሓንቲ ሓደ በዓል ካርሲ ከድልየና እዩ። እንታይ በዓል ካር? በዓል ካር ዝኾነ ከም ተስፋይ ምሽ ኣለካ፣ ከምቲ ብራዘረይ ተሰጢሕዎ ደሎ። ንኣትዎ ምሽ ንተስፋይ ከኣ ዳጌፋ ኮኖ። ኣታ ሕሙም ዲኻ? እንታይ መኪናትና ንሪ ማለት ድዩ? ኣታ ብራዘረይ ምሽ ደኪሉ እንታይ ዶ ኮይኑ ኣሎ እዩ? ዋ። ሕሰቦ እንዶ ናይ ክንደይ ሱር በተኻዊ ለውጢ ገይሩ ኩሉ ስድራ ቤት። ሕጂ ሓደ ሰብ ከኣ ከምኡ ተረዲእካኒ ኣፍኪሱ ዝዘብጠናስ ከድልየና እዩ ይብለካ። እሞ ቆይስ መን ክድክሎ? ንስኻ። ኣነ ክድክሎ? እሞ ካብ ሓደ ገዛ ዲና ድወ ናብ መኪና ክንደኽል ደሊኻ? እ? ካብ ሓደ ገዛ ድወ ሰብ ናብ መኪና ክንዳኽል? ደይከውን ቴኒኒ ንዓባ ኣብርየና። ኣታ ታኾንኩም ኢኹም ኣታ እዞም እንዳ ሓወቦይስ ትጎርሑ ደለኹም? ኦ፣ እሱ ደኣ ኖርማል ኣነ ምደከልኩዋ እንደ ግን እንታይ እስከ? እዋ። ወዲ ሹቕ ንስኻ ተመክሮ ኣለካ። እንታይ ተመክሮ? ማለት ምስቲ ዳዓውቺ ዝነበርካዮ ኣብ ዓዲ ትካሰም ገለ ዝነበርካ፣ ብፍላይ ብፍላይ እታ ኣብ ንግደት ዓድና ደወዲሽ ኣግዋ ዝሰጣዕካዮም ገለ ምሽ ኣሎ። እሱታት ገለ ምሽ ኣሎ። ሕጂ ሲ ንስኻ ትድክሎ ቤላ ነይሩ። መን ነጊርካ? ዓባይ ትሓከኒ ነይራ። እንታይ ዘረባ? ኣደይ መዓር። ባዕለይ ክዳኽላ እየ። ባዕለይ ክኣትዋ እየ። ንኣዳ ጽናሕ። ባዕለይ ክኣትዋ እየ። ንዓይ። ዝኾነ መኪና መሪጽና ተረዲእካ። ያደይ ቱም። ይኣርሽ ሓፍተይ፣ ማራ ከም ድሕብየኪ ትግጥም ዶ? እወ፣ ግጥም። ኣደይ መዓረይ፣ እንቋዕ ንዓኺ ዝተሰርገኹኺ። እዋ፣ ኣነ ኸኣ እንተዘይትስርግየኒ ነይርካ፣ ሃንግ ኣብ መእደኹኻ ነይረ። ኣቲ ክንደይ ክኸፍእ እቲ መልሓስኪ ጓለይ። ውይ! እወ ኖ፣ ኣነ እኮ ማራ እየ ዝሕብየካ። ንዓኻ ግን ኣበይ ይርደኣካ። ኣቲ ስቕ ኢልኪ እንዶ ቡና ጭርምና፣ ውኻላም ክትፈትው ኣርሱ ኸኣ። ኬሮ ከላም። ኬሮ። ተዘይተሸብዐንስ እንተመርዓኻኒ ዶ ኔርካ? ኬር፣ ዋ፣ ኣቲ ኸመይ ድየ ድጽለለልኪ ነይረ? እሞ ፌስ ክትእድየኒ ስለ ዘይደለኻ ኢኻ ትኸተኒ ኔርካ ማለት እዩ። ኣንቲ ናይ ከብደይ ዲኺ ክትቀድሕኒ ደሊኺ? ስቕ ኢልኪ እንዳ ጭርምና። ያ ወደአና፣ ዘይመሐከይ ይኾነና ኢለ። መሐከይ ይኾነና ተኢልኪ ደኣ ኪያሮ ዶ ክሕክየኪ? ማራ ኢኺ ትሽርሽረኒ ኔርኪ ኣርሱ ሽኮር። እዋ፣ እሞ ንዓይ ዘይትሽውደኒ? ስጋ ንእስነተይ ኣርሱየ ትሞት። እዊ፣ ከይሓመካ። ብሽመይ ሞይ ትምሓል? እዋ፣ ከመይ ኢላ ትሽርሸር? ኣቲ፣ ምስ ካላማደርያ ክትስሕቂ ከለኺ፣ ከመይ ድዩ ውሽጠይ ጀሪካን ሙሉእ በረድ ድከዓወኒ ነይሩ? እዊ፣ ኣነ ዘይሰምዖ ዘይብለይ። ኣታ፣ ንስኻ ንሱ ደኣ ቁዙፍ መሓዛይ ምዃኑ ትግጥሞ እንዲኻ። ኣንቲ ግጥምወ፣ ግራት ክያሮ ሲኮም እዩ። ስምዒ እንዶ ክነግረኪ እባ። ንሱ ኸሪቡ ድዩ? ኳራንታ ኣኒ ገይሩ ካብ ዝኽርብ። እንታይ ትዛረቢ ኣለኺ? እሞ እንዳተሓጸና ከለና እዩ ኸሪቡ ማለት እዩ። ዘረባ ማይ ተጠፋፍእ። ቁዙፍ መሓዛይ ምዃኑ እናፈለጥካስ ከላም ክተብዝሕ። ዋ። ኣደ ትክያሮ ንሕክየ ክለና፣ እቲ ውሽጥና ድስምዓና ንሕክየ ክለና። ከመይ ደኣ ኣነ ምስቲ ሓውላል ክትዕልል ከለኻ ዘይሽርሸር? ብኣታ ሓውላል እንደይ ትበልያ ነዛ ጓል? ውይ ኣርሴማ፣ ክሳብ ሕጂ ትሕብያ ኢኻ ማለት ድዩ? ደሓን ዲኻ ኣሞረ? ዋ፣ ደሓን ዲኻ ከኣ ክትብለኒ? ከመይ ኢኻ ነዛ ሓውላል ከልዕላ ከለኹ ባህ ዘይብለካ? ዋይ ሞሲባ። ኣታ መልሓስክ እንዶ ኸንሽብዮ፣ ጓልዛ ጉማማ። መን ጉማማ? ኣታ ኣነ እኮ ኣርሴማ እየ። ኣታ ኣነ ኸኣ ላሜክ እየ። ምሽ፣ ሕጂ ከላም ገዲፍካ ኣስቤዛ ወዲእና ኣለና። ፋካ ኣዴኒ ኣስቤዛ ኸጀይብ። ኣታ ኣርሱ ዓይነይ መዓንደየ፣ ጽባሕ ዳምዳም ኢለ ካብ ገለ ኸጀይበልኪ። እዋ፣ መዋእልካ ድዩ መዓንድኻ? መዓንድኻ ተኾንካ ንምንታይ ተመሪዕኻኒ? ኣቲ፣ this is my hand. Yes. ሕጂ ከላምካ ሾርት ካት ጌርካ ፋካ ትእድየኒ ዲኻ ወላስ? ኣቲ የብለይን። ኡፍ፣ እውይ ስኸ ከተጨንቕ፣ ኡፍ። ዋ፣ እሞ ሓዳርና እፍ ንበላ። ዋ። እዋ። ንሱ ሓይሽ። ሕጂ ፋካ ትእድየኒ ዲኻ ትእድየኒ? እንታይ ቡጅዐይ ዲኻ ክነብረልካ ደሊኻ? ኣብ ፍቕሪ ከለና ግን ቁራስ ባኒ ዶ ናይ ርእሳ ዶ ብስ ፍቕሪ ዶ ገለ ይኣኽለና እዩ ገለ ኢልክ ግን ትኽልም ነርካ። ሓተ ተደርቢሸ ወደይ ተደርቢሸ። በዓልታ ሓውላል ኣደርቢሸናኒ። ሰሚዕኻ? ምስ ጁዕ ኸኣ ሑብ የለን። ኣቲ ኣስናን ክስከ ጡፍ ከየብለኪ ጓልዛ ጉማማዕ። ያ ከመይኣታ እዚኣታ ክትሓርቀካ መዓስ? በል ፋካ ከይሓዝካ ናብዛ ገዛ ከይትዳኸል። ጸገም የለ፣ ናብ ሓውላለይ ከኣ ኸይድ። ዋ፣ እሱ ደሊኻ ዳዕዋ ከም ዘልዓልካ ዳ መዓስ ጠፊኡኒ። ኣቲ ገባብ እንዶ ግበሪ፣ ሱቕ እስከ በሊ በጃኺ። ኣታ ኣብ ጊባቦ እቶ። ጀዊዕኒ እብለካ ኣለኹ፣ ጀዊዕኒ መግቢ ምጸለይ። ኣቲ ኸጀ ይበልክ እንዴ? ኣነ ላሜክ እንዴ? ካብ ገለ እንዴ ዳምዳም ኢለ ኸጀ ይበልክ? ሰምጻኹልክ እንታይ ይገብር? ከርእየክ እየ፣ ኸሸይፈክ እየ ጽቡቅ ገይረ። ፋካ ደምጺኻ ዳ እንታይ ባእሲ ኣለና? ፋካ ድዩ ባእስና ነይሩ? እንታይ ደኣ? ዋ! ስጋ ንእስነተይ ላሜከይ እውን። ብሽመይ እስከ ይትመሓሊ። መሕሰብ ኢኺ ኸይማዛብሎ ጓልዛ ጉማማ። ኣታ ከተተግገካ መሓል እያ እዚኣ። ለሙ! ለምን? ኣታ ንዓ! ኣታ በልቲ ናይ እዝኒ ከውፅኣዮ። እውይ፣ ኣቃጺለዮ እየ መስለኒ። እውይ፣ ኣነ ፍግርቲ። እንታይ መብስቢ እዩ ወደይ እዚ? ዶክተር ሻሮን ብመገዲ ፌስቡካ ዘቕረበተን ሸውዓተ ብጣዕሚ ዝፈተኽወን ሓፀርቲ ጽሑፋት ክጋብዘኩም ይጠቕማ እየን። ላይክ ኣይትረስዑ። ሰናይ ምክትታል። ቁጽሪ 1፣ ካብ ቴክኖሎጂ ኣይትህደሙ፣ ዋላ ካብ AI፣ ምኽንያቱ AI ናይ ሰይጣን እዩ ዝብሉ ኣለዉ። ዋላ ፌስቡክ ቀደም ናይ ሰይጣን እዩ ይበሃል ነይሩ፣ ሕጂ ግን ፌስቡክ ዘይብሉ ሰብ ዳርጋ የለን። ቁጽሪ 2፣ ወልፊ ጽዩፍ ቪድዮ ሒዝካ ኣርባዓታት ዕድመ ከይትኣቱ፣ እተን ዝርካበን ኢነርጂኻ፣ ሓይልኻ ክሕንፍፈልካ እዩ። ቁጽሪ 3፣ ወክ፣ ብእግርኻ ምኻድ ተለማመድ። ንስፖርት ጥራይ ዘይኮነ፣ ወላ ንሓንጎል ሓድሽ ፈጠራዊ ሓሳብ ከማዕብል ይኽእል እዩ። ቁጽሪ 4፣ ኦይ፣ ሕጂ ደኣ ግዜ ሓሊፉኒ እዩ፣ it is too late ትብል ዘረባ ኔው በልዋ። ኣብዚ ተለዋዋጢ ዓለም too late ዝበሃል ነገር የለን። ቁጽሪ 5፣ ክቡር ናይ 30ታት ዕድመ ብዕላል ከይጠፍእ ሓልዎ። ብፍላይ ኣብዚ ግዜ እዚ ናይ ቴሌፎን ዕላል ብነጻ ዳርጋ ሰዓታት ክትዕልል ስለ ትኽእል። ቁጽሪ 6፣ ኣነ ግዳየ፣ ተበዲለየ ትብል ኣተሓሳስባ ኔው በላ። ዋላ ፍትሓውያን ዘይኮኑ ነገራት እንተ ኣጋጠሙኻ፣ ስዒርካዮም ክትወጽእ እምበር ክትወሓጥ ነብስኻ ኣይተፍቅደላ። ቁጽሪ 7፣ ኣቋራጭ ኣይትፍቶ። እቲ ዓወት ጥራይ ዘይኮነ፣ እቲ ናብ ዓወት ዝመርሕ መገዲ እውን ኢንጆይ ክትገብሮ ፈትን። ኩሉ ሳዕ ከኣ ኣብ ቦታኻ ተረኸብ። ዋላ ሰልቺካ ከሎ ኣብ ቦታኻ ሃሉ። ዋላ ተስፋ ቆሪጽካ ከለኻ ኣብ ቦታኻ ሃሉ ብምባል እያ ኣቕሪባ። ዝተረፈ ኣብ ዩቱባ ኣለኩም። ኣየሳእነና። ጋዜጠኛ ነሽነሽ ካብ ሃገረ ጀርመን። የቐንየለይ። ኣነ ክነግረካ፣ ሓደ ጓሉ ምስኪናይ ክንደይ ዓመት ከርተት ኢሉ ዘዕበየ ወላዲ እሞ ከመይ ዝበላ ትምህርቲ ንፍዕቲ ዝነበረት፣ ሓደ መዓልቲ በዚ ዌስት ኣፍሪቃ ሒዛትሉ መጽያ። ሰብኣይ ዓራት ሒዙ ክሳብ ሕጂ ይተስእ። ዓራት ሒዙ ብኣ ከሎ በቃ እዚ ኩሉ ዓመት ደዕበያ ቆልዓ ምስክነይቲ ዌስት ኣፍሪቃ ሒዛትሉ መጽያ። ከመይ ዝበለ ዱልዱል እንታይ ድበሃል? እንታይ ኢሉ ሕጂ ንሱ ብዓራት ሒዙ ምስኪናይ ወላዲ እንታይ ይኸውን? ዳ ዓራት በቃ ክርትም ኢሉ ብኣ ከሎ ሞራሉን ገለን ከመይ ዝበለት ቆልዓ በቃ ዓዲ ተዛርብ ዝነበረት ቆልዓ ሕሰቡ። ስለዚ ኣብዚ ኸዓ ሓበሻ ኸዓ እልፊ ስቕ ኢሉ ተታዕኒኑ ዝኸደልካ ኣሎ። ስቕ ኢሉ ስደተኛ ክንሱሲ ድብለልካ ገጹ ኣለካ። ስቕ ኢሉ ሻምፖቱ ዘብጽሕ፣ ጓለይ ደኣ ምስዚኦም ኣይትቕረቢ፣ ምስዚኦም ኣይትቕረቢ። ጽቡቕ። ዓረብ ኣለዉ። ዓረብ ክረኽብዎ እዮም። ሽዑ ክትጽውዓና ኢኻ። ንሕና ኸ ኣይንመጸካን ኢና። ከወላ ሓንቲ እኮ። ንሪኣ እኮ። ተስተውዕሉ ዶ? ናብ ዓረብ ክትከይድ ከላስ ኮንፊደንስ ትገብር እታ ጓል። በቃ ምስ ዓረብ፣ ምስ ካልኦት ዜጋታት ገለ ከምዚ። ሽዑ ንዓኻ ንሓዋ ምስ ረኣየትሲ ሰላም ዘይትብለካ። ሓዋ እኮ ኢኻ እስኻ፣ ሰላም ኣይትብለካን እያ። ትብለካ። ኣብቲ እኳ በቃ ዘይጠቅም ዓብድ እንዳበለ እኳ ይጻወተላ እቲ ዓረብ። እቲ ዓረብሲ ዓብድ እንዳበለ ነታ ቆልዓ ረኣዮ። እሞ ኸኣ ኣብዚ 18፣ 17 ገለ ዝገበረት ትኸውን ሕሰብዎ። ግደፍዎ፣ እዚ ኣፍሪቃ ስኳ ደሓን ጸሊም ስወደይ ካልእ ትረፍ ኣይንዕቀንን ከማን። ዓረብሲ ብጣዕሚ እዩ ዝንዕቀን፣ ዓረብሲ ብጣዕሚ እዩ ኸኣ ዝንዕቀን በቃ ንጸለምቲ። ብሓቂ ይንዕቀት ደለዎ ተትርእይዎ። ሽዑስ ምስኦም ኮኻዕካዕ ትብልሲ ኣብዚ ጥቓኻ ኤርትራውያን ከለኻስ መጽያ ሰላም ኣይትብለካን እያ፣ ገዲፋትካ ትኸይድ። እዚ ካበይ እዩ? ካብ ገዛ እዩ፣ ካብ ወለዳ እዩ። እምበር ምሳና ኣለዉ ኣብዚ ቆልዑ ጥዑማት ወለዲ ዘለዎም ካብ ርሑቕ እንተሪኦምና መጺኦም ሰላም ከይበሉና ኣይኮኑ እዮም። ኣኮይ፣ ሜሪ፣ ኩስቶ፣ ንዓስከ ሰላም ምሳና ዕልሉ ይጻወቱ። ምኽንያቱ ደቅ ኣቦታቶም ኣዴታቶም ከምኡ ስለ ዝኾኑ። ካብ ናይ ኣቦ ናይ ኣደ ስለ ዝኾኑ። ኣብ ገዛ ብትዕቢት ተነፊሕካስ ሓበሻ፣ ዕድለኛ ኢኻ ጓልካ ሎም ምስ ሓበሻ እንተኸይዳ። ምስ ሓዋ እንተኸይዳስ ዕድለኛ ኢኻ እስኺ ጓልክ እንተኸይዳ፣ ወሸለ ተረኺቡ ከምኡ። መጻወቲ ዝረብሑን ዘይረብሑን ካብ ትኸውን። ዓረብ ከኣ ተጻዊቱ ተጻዊቱ ክስታይ ይገብር ማለት እዩ። ተረዲእኩም ዶኹም ዶ? ምኽንያቱ ንጸሊም ንዕቆ እዩ። That's it። ስለዚ እንታይ እየ ዝብል ዘለኹ? ነቶም ቆልዑ ከተዕብይዎም ከለኹም ሓበሻ ኔበልዎ፣ ሓበሻ ኮንቶ፣ ሓበሻ ኣይጠቅምን እዩ። ንገዛእ ርእስኻ ኣይተዋርድ። እንታ ኮይንካ ዘይትጠቅም፣ መዓት ትጠቅም ኣሎ። ንገዛእ ርእስና ክነዋርድ ተሪኦምና፣ ደቅና ከኣ ንነብሶም ክንዕቅዋ እዮም። ስለዚ ደቅና ከይንዕቁና፣ ንኻልኦት ከምኦም ኣሕዋቶም ከይንዕቁ፣ ንደቅና ንሕና ኣብ ቅድሚ ደቅና ከኣ ንሕና ጽሩያት፣ ምሻሎ ኩሉ ነገርና ብዝተኻእለ መጠን ምስ ኩሉ ብድሆታትና፣ ሽግርና ጼርና ከም ደም ስኒ ውሒጥና ክዳንኪ ቅይርይር ኣብሊ። ደቅኺ ክዳንኪ ቀይርኪ፣ ሾኪርኪ ክርእዩኺ ከለዉ ብጣዕሚ እዩ ደስ ዝብሎም። በቃ ፕራውድ ይኾኑ ሽዑ ብኣኺ። ንስኻ ኣቦኦም ተኾንካ ኸኣ ብዝተኻእለካ መጠን ከዳንካ ቅይርይር ምዕርግ ኢልካ እንዳ ሻሂ ሒዝካዮም ኬድካ ሻሂ ትሰቲ ምስኦም። ደን ደቅኻ ሕጉሳት በቦኦም ኩሩዓት ይኾኑ። ምኽንያቱ ቆልዓ ሎሚ ኣብ ኤሮጳ ጋይስ ኢለኩም እየ፣ ቤት ትምህርቲ ክትከይድ ከለኻ ብኣኻ ክሓፍር የብሉን። ኣቃውማኻ ኣገዳሲ ኣይኮነን። ኣቃውማ ኣይኮነን ንሰብ፣ ግን ጽሬት፣ ጽሬት ክንብል ከለናስ ጨጉርኺ፣ ኣከዳድናኺ፣ ገለመለ ጌርኪ ትኸዲ። ሽዑ እቲ ቆልዓ ፕራውድ ይኸውን ብኣኺ። ወድኻ ብኣኻ ፕራውድ ደይከውን እንተኾይኑ ሕሰቦ ብድሆ ዘሎ። ንዛረብ ኣለና ንሕና። እንታይ ደኣ ክንገብር? ምኽንያቱ እዞም ቆልዑ እዚኦም መጻኢና እዮም። ኣነ ነፍሲ ወከፍ ኣብዚ ኤርትራዊ፣ ኣብዚ ደገ ዝተወልደ ኤርትራዊ ቆልዓ ንዓይ ሓወይ እዩ። ናይ መጻኢት ኤርትራ ሓላፍነት ከኣ ኣብኦም እዩ ዘሎ። ኣብ ግራስሩት ኣብኦም ክንሰርሕ ኣለና። እዞም ቆልዑ እዚኦም ፌል ተጌርና፣ ካላስ ኤርትራ ትበሃል ነገር የላን። ወለዶ ዝበሃል ነገር የለን። ጠፊእና፣ ጸኒትና ማለት እዩ። ስለዚ ኣብዚ ወለዶ እዚ ፎካስ ክንገብር ኣለና። ቃል ኪዳን መግዝኢ ስኢና። እቲ ካልእ ተገዛዚኡስ ቃል ኪዳን ወርቂ ግን መግዝኢ። ወርቂ። እሰይ ኣውራ ተድሊ ነይራስ መግዝኢ ስኢና። ሕጂ ነጊርኒ። ከምዚ ኢለስ እቲ ዝነበረት ነቲ ካልእ ሸፊነዮ ኩሉ። ወርቂ ቃል ኪዳን ግን መግዝኢ ስኢነ ኢሉኒ። ሕጂ ኣብ ልምዲ ባህልና ከዓኒ፣ ከምዚ ዝበዝሕ ማለት እዩ። እንዳ ጓል እንድሕር ወዲ ምሽ ገዘላ፣ እቶም እንዳ ጓል ከዓ መምለሲ እግሪ ገለ ኢሎም ሲ ከምኡ ይህቡኻ እዮም። ሕጂ ከምኡ ከም ዘለካ ሓወይ ገለ ስለ ዝተመርዓኻ ይፈልጦ እየ። ሕጂ ኣነ ግን ዝሰርሕ ስለ ዝነበርኩ ናይ ስራሕ ገንዘብ ነይሩኒ ማለት እዩ። እሞ ደሓን ካብዚ ጌርና ዘይንገዝእ እንታይ ጸገም ኣለዎ? ቀስ ባይ ተብሊ ኣብዚኣ ምስ በጻሕኪ። ሕጂ ካብዚ እሞ ንግዛእ ኢለዮ። ማስ ብኣብኡ በጺሑ ክጭነቕሲ ኣይትደልዮን ኢኻ። ካበይ ኣምጺኡ ኸዓ ሽዑ ዘይጠቅም ነገር፣ ኣዎ። ሕጂ ካብኡ ንግዛእ እሞኒ፣ ደሓር ግን ምሽ ከምዚ ምስ መለሱልካ ናብኡ ንመልሶ። ገለ ተባሂልና፣ በቃ ተሓጒሱ ሽዑ ምሽ ከምዚ መፍትሒ ሽግር ኮይናቶ ማለት እዩ። ካብኡ ኣነ ኢለዮ ከይድና፣ እተን ቃል ኪዳንና ገዚእናየን፣ ባዕሉ ከም ዝገዝአን ገለ ኣምጺእናየን ማለት እዩ። ኩርዕርዕ ኢሉ። ይገርመካ። ማለት እዩ፣ ካልእ ዓቢ ነገር ሽታራ ይደሊ ማለት እኮ ኣይመራ። ካልእ ዓቢ ነገር እንዳሓሰብካሲ፣ ዘይጠቅም ነገር፣ ዘይጠቅም ነገር ክትገብሮ ኣይትደልን ኢኻ። ሽዑ ከምቲ ዝበሉኻ፣ ናይ ክዳንካ ዶ ናይ ወርቅኻ ዶ ገለ ኢሎም ሂቦሞ። እወ፣ ሂቦም ዝሃብዎ። ሽዑ፣ ዋ፣ ሶኒ ኢና ተቋፂርና ክንመልሰን። ናይ ስራሕ እንድዩ። ናይ ስራሕ እዩ። ሕጂ ተሰሚዖሞ እንታይ ይብሉ? ንስድራኺ ንገርዮም፣ በቃ ኣነ ንስኺ ንፈላለ። እዘን ክልተ ሰሙን በል። ናይ ዓወት ወዲ ግዜ ንግበራ። እዚኣ ተሓባበረኒ። ካልእ ኩሉ ግደፎ። ዝደለኻዮ ክትገብር ትኽእል ኢኻ። እዚኣ ግን በጃኻ ተሓባበረኒ። ከምቲ ኣደይ ከላ ዝነበርናዮ ጽቡቕ ግዜ ነሕልፍ። ኣብ ደገ ምሕዳር ግደፎ። መስተ ሰቲኻ ምምጻእ ሽዑ ከም ድልየትካ። ንስድራና ነጊርና ዝደለኻዮ ንገብር። ሕራይ እዚኣ በል ተሓባበረኒ። ወይ ናርዶስ ኮለል ምባል ክትፈትዊ። ብሓንሳብ እኮ ኔርና ኢና፣ ብሓንሳብ ዝነበርናዮ እውን ውሑድ ኣይኮነን። በቃ ኣነ ንስኺ ንፈላለ። እንታይ ዲኺ ሓሲብኪ? እንታይ እሞ ክሓስብ እየ? ወድና ናይ ክልቴና ጽቡቕ መዘከርታ ክህልዎ ስለ ዝደለኹ እየ። እንታይ እዩ ዘይከውን ዘረባ እዩ? ናርዶስ ስምዕኒ እሞ፣ መጀመርያ ዓወት ወደይ ቆልዓ እዩ ዘሎ። ኣነ ንስኽን ከምዚ ኢልና ተዘይነጊርናዮ ወላ ሓደ ክርድኦ ዝኽእል ሰብ ኣይኮነን። ንዓይ እባ ኸኣ ተረድእኒ፣ ኣነ ጓል ሰብ ኣፍቂረ እየ ዝብለኪ ዘለኹ። እንታይ ዲኺ ትሓስቢ ዘለኺ? ነዚ ክትሓስቢ ቀኒኺ? ኣጆኻ፣ ኩሉ ንነብሰይ ከእምኖ እየ። ንኻልእ ምፍቃርካ ምንጋር ንዓይ ልበይ ምጉዳእ። ኩሉ ሃንደበት ጽዒንካኒ። ተመሊስካ ፍቕሪ ሒዙኒ ገለ ኣይትበለኒ። ኣነ ትማሊ ብቓልካ ተደናጊረ ኣብ ሕቑፍኻ ዝነበርኩ ሰብ ግፍዕኻ ኣይተወስኸኒ። እዚ ኩሉ ነገራት ንዓይ ሃንደበት። ክመልሰካ ፈቲነ ምሽ ኣቢኻኒ። በቃ ሕራይ፣ እዚኣ በል ሕራይ በለኒ። እሞ ሓሳበይ ተተቐቢልክዮ ደኣ ንምንታይ ኮለል ንብል ኣለና ንስኽን ዘይንውድእ? ኣቲ ናርዶስ ቁሩብ ሕሰቢ፣ ኣነ ልበይ ምሳኺ የለን። ምስ ጓል ሰብ ርኢኽንስ ከመይ ጌርኪ ምሳይ ክትድቅሲ ትሓስቢ ኣለኺ? ደሓን ጸገም የለን። በዚ ይሰከፍ። ንወደይ ጥራይ ጽቡቕ መዘክርታ ንግደፈሉ እምበር፣ ኣነ ኣብዛ መሬተይ ኣንጺፈ ክሓድር እየ። እንታይ ኢኻ ሓሲብካ? ኣነ በቃ ዋላ ሓንቲ ክርድኣኒ ይኽእል የለን። ዓወት ወደይ፣ እዘን ዝሓለፋ ዓመታት ኣነ ንስኻን ካብ ንላለ ጭቕጭቕን ባእስን እንተዘይኮይኑ ስሒቕና ርኢና ኣይፈልጥን እዩ። ጽባሕ ንግሆ ምስ ዓበየ ዝኾነ ነታ ዝፈትዋ ኣዲኡ ነቲ ዝፈትዎ ኣቦን ጽቡቕ መዘከርታ ክህቦ ኢለ እዩ ሓሳበይ። በጃኻ እዚኣ ግበረለይ። ዝማቐለካ ንብረት የብለይ፣ ዝማቐለካ ገንዘብ የብለይ። እዘን ክልተ ሰሙን ጥራይ ዕድል ሃበኒ። በጃኻ እዚኣ ግበረለይ። ካብ ተፍቅርዮ ንላዕሊ ባህርያቱ ትፈትውዮ ዓይነት ሰብ ምረጽ። እቲ ምንታይ፣ እቲ ተፍቅርዮ ዓይነት ሰብ ብፍቕሪ ካብ ስምዒት ተነጺልና ስለ ዘይንርኢ፣ ሎጂካል ስለ ዘይንኸውን፣ ኣብ ፍቕሪ ክንኣቱ እንከለና እንታይ ኢና ንኸውን? ክቕየር እዩ ደሓን። ኣይተስተውዕለሉን ኢኻ። ባህርያቱ ምናልባት ምሳኻ ዘይሰማማዕ ክኸውን ይኽእል። ኣተሓሳስብኡ ካልእ ክኸውን ይኽእል። ርድኢታቱ ካልእ ክኸውን ይኽእል። ሕልምታት ዘይብሉ ዓይነት ሰብ ክኸውን ይኽእል። ሕልምታት ዘይብሉ ዓይነት ሰብ ክትከውን ትኽእል። ልምድታታ በቃ ኣዝዩ ናትካ ተቓራኒ ክኸውን ይኽእል። ምስ ናትካ ዘይሰማማዕ ክኸውን ይኽእል። ግን ስለ ተፍቅሮ ጥራይ የፍቅሮ እንዲ እንዳበልካ እንታይ ትኸውን? ትቕጽል ምስኡ። ትፈትዎ እዩ ግን ክትከውን ዘለካ እኮ። ምስቲ ሰብ እቲ እኮ ፍቕሪ እኮ ናብ ኣፍ ደገ ወይ ድማ ንገዛ እዩ ዘእትወካ እምበር፣ እቲ ደቐጽለካ እኮ ምክብባር፣ ምርድዳእ፣ ኣብ ገንዘብ ዘለካ ኣተሓሕዛ፣ ስምዒት ከመይ ማኔጅ ትገብር፣ እዚኦም ብምሉኦም እዮም ዘቐጽሉኻ። እቲ ፍቕሪ ናብ ገዛ እትወካ ወይ ብሓንሳብ ክትከውን ይገብረካ። እቲ ዝቐጽለካ ግን እዚ እዩ። እዚ ባህሪ እዚ እንድሕር ዘይብሉ ኮይኑ፣ እዚ ባህሪ እዚ እንድሕር ዘይብላ ኮይኑ ግን መጀመርያ ፕሊስ ትፈትውዎ ዲኹም እቲ ባህሪ ትምረጹ። ክቕየሩ ይኽእሉ እዮም ክትብሉ ትኽእሉ ኢኹም። ራስ ክቕየር ክኽእሉ፣ የስ፣ ሰብ ክቕየር ይኽእል፣ ዘይክቕየር እውን ይኽእል። ስለዚ እንታይ ክትገብር ዘለካ መጀመርያ፣ እንታይ ክትገብር ኣለኪ? ኦኬ፣ ከም ዘለዎ ክቕበሎ ፍቓደኛ ድዩ? ከም ዘላቶ ክቕበላ ፍቓደኛ ድዩ? ኖ እንድሕር ኮይኑ ዳግመ ግምት ግበር። የስ ተኾይኑ ግን እተው። ከምዚ ዓይነት ሲትዌሽን ኣጋጢሙኩም ፈልጥ? ባህርያታ ምሳኻ፣ በቃ ምስኣ ክትነብር ብጣዕሚ ዝኸብደካ፣ ግን ከኣ ተፍቅራ ወይ ድማ ባህርያቱ ብጣዕሚ ኣሸጋሪ፣ ግን ከኣ ተፍቅርዮ፣ ከይፈተኺ ዝተፋለኽዮ፣ ከይፈተና ንፍለዮም እኮ እዞም ከምዚኦም ዓይነት ሰባት እኮ ስለ ንጸልኦም ኣይኮነን። እንታይ ደኣ እሶም ግን ኣብ ባህሪኦም ኣብ ነብሶም ስለ ዘይሰርሑ ኣብ ባህርያቶም ኣዝዩ የሸግረና ምስኦም ንኽንቅጽል። እቲ ፍቕሪ እንከሎ ግን ክንቅጽል ንሽገር። ስለዚ ፔይ ኣቴንሽን ነዚ ኣስተውዕሉ። ነዚ ክትመርጹ ከለኹም ኮንሽስ ኮንኩም ምረጹ። I love you all. Peace and love, guys. ናብ ካልኦት ከኣ ሸር ግበሩ። መን ኢኺ እባ ንስኺ? ንስኻ እምበር መን ኢኻ? ኣነ ደኣ ሳዳም እበሃል። ዋታ ዝብዳሕ ማዕኮካ ጠራዕራዕ ዘይትገድፎ ኢኻ እስኻ። ኣቲ ጓል ማራ ዶ ትፈታትኒ ኣለኺ ሓቀይ? ስምዓኒ፣ ኣነ ምሳኻ ዘፈታትን ወላ ሓንቲ እንዲ ዘይብለይ። ካልኣይ ደረጃ ኣይኮንካ። ነዛ ጓል ግን ሰላም ሃባ እብለካ ኣለኹ። ብሞራል ዝተጻወትካዮ ውሒዱ ድዩ ኮይኑ ሕጂ ከኣ ደድሕሪኣ እንዳኸድካ ሰላም ትኸልኣ ዘለኻ? ወኣንቲ እንታይ ይምልከተኪ? ልዕለይስ ንስኺ ንሳምሪ ሓሊኽላ? እምበር ከስኻ ንሳምሪ ትሓልየላ ኢኻ? ይሓልየላን ፈረቓን እወ። ፍቕሪ ይርድኣኪ ዶ? ፍቕሪ ኣይወጸለይን ይብለኪ ኣለኹ። እሞ ብገለ ማይ ጨሎት ኬድካ ኣውጽኣያ እምበር ምሳስ ኣይትምለሰካን እያ። ኣቲ ጓል፣ ኢድክን እግርኽን ተኣከብ ክሕሸኪ። መን ይባ ወሳኒት ገይርኪ? ኢድካን እግርኻን ትእክብ ንስኻ ኢኻ። ተዘይኣከብኩ ኸ እንታይ ክትገብሪ? ኣነ መቸም ብሕውነት እዛረበካ ኣለኹ። ተዛረብለይ፣ ኣጠንቅቕለይ ኢላ ድያ ልኢኻትኪ? እወ። መን ይባ ናይ ደቂ ኣንስትዮ ተሓላቒት ገይርኪ ንስኺ? ባዕለይ። ኢሂ። በሊ ሰሚዐልኪ ኣለኹ። ማራ እንዲኺ ኣብዚሕክዮ ዘለኺ፣ ካብ ሕጂ ንንየው ግን ፍጹም ኣይጻወረክን። ከምዛ ቀሸም ሰባቢረ ክድርብየኪ፣ ሓራይ? ብሓቂ በል። ብሓቂ። ስዲ። ነዛ ኣሚንኪ ዲኺ ሖሖ ክትብሊ ጸኒሕኪ? እንታይ ትገብር ኣለኻ ታስኻ ኣብዚ? ሰላም ድያ ቢስ ዓርከይ? ማራ ተጠፋፊእና። ኮፍ በል። ማርቲ፣ እንታይ ይገብር ኣሎ ሰብ ኣብዚ? ብዛዕባኻ ኢና ክንዕልል ጸኒሕና። ብዛዕባይ? እዋ። ብዛዕባ እንታይ ትዛረቡ ጸኒሕኩም? ማለትሲ፣ ኣነ ንስኻንስ ኣዕሩኽ ኢና። ብዛዕባኻ ክትሓተኒ ገለ ኢላ እያ ጸዊዓትኒ። ኣብ ልዕሌኻ ከኣ ብዙሕ ጥርጣረ ኣለዋ። እንታይ? ዋ፣ ኣታ ሓሳዊ! ኣነ ሓሳዊ ኣይኮንኩን። ሓቂ እየ ዝፈቱ። ንሱ እዩ ዘፍቅረኒ እምበር፣ ኣነ ብዙሕ ኣየፍቅሮን እየ ገለ ዶ ክትብሊ ጸናሕኪ? መን ኢልካ? ኣነ ከምኡ ኢለካ? እወ ኢልክኒ ንስኺ። ከምኡ ይበልክኒ ንዓይ? ንዓ እሞ፣ ንዓ፣ ንዓ ተስእ እሞ፣ ንዓ ተስእ። ንዓ እሞ ተስእ፣ ውጻእ። ማርቲ፣ ደውልለይ ኢኺ። ደሓር ከኣ ሓቅኺ ኢኺ። ነዚ ደኣ እንታይ ፋራ ማለት ድማ ክገልጸልካ በንጻሩ፣ ፋራ፣ ከመይ ኢለ ከረድአካ መሲልካ? ኣብ ጽማቕ ባንተ ኣለኽ ኣይለኽን ምሽ? በቃ እንታይ ይበሃል፣ ምስ መን እንታይ ትዕልል? ናይ ብሓቂ ምስ ኣቕሽትስ ናይ ዶና ኣዕልሉ። የለ ባዕሉ። ሕጂ ምሽ ኣሎ እንታይ ይበሃል፣ እንታይ ስነ ምግባር ደይብሉ ሰብ ድማ ፋራ በሃል ማለት። ኣብ ተወለደ ወለድ። ሕጂ በስመራ የለውን ማለት ኣይ ብዙሓት ኣለዉ። እዋ፣ ኣብታ ዳሕረይቲ ምናልባት እምበር ኣብታ ቅድሚት ኣይሰማማዕን እየ። ማለትሲ፣ ዋ፣ ኣብ ጽሟቕ ባኒ ዝኣልኽ፣ ፓይኖን ስዋን ሓዋዊሱ ዝበልዕ፣ ጉዕን ጀላተን ሓዋዊሱ ዝበልዕ ፋራ ክትብሎ ገለ። ኣታ ተኾንኩም ኣታ፣ እዚ ኣነ ይሰማማዓልኒ ማለት ንሓደ ነገር፣ ድሒርካ ኢኻ ትፈልጦ። እዚ ዘይምፍላጥ እዩ ዝበሃል። ዝኾነ ይኹን ሰብ ከኣ ፈሊጥዎ ዝውለድ የለን። ብኸምኡ ተመጺናሲ፣ ኣነ ኣስመራ ይዓብየ ንባዕለይ፣ ግን ፓሪስ ተኸይደስ ፋራ እየ ማለት እዩ። ናይ ፓሪስ ነገር ዘይፈልጥ ተኾይነ። እዚ ይሰማማዓልኒ። ኣብታ ዳሕረወይቲ ምናልባት ዘይስነ ምግባራዊ ነገር ዝገብር ተኾይኑ፣ ገለ እቲ ናቱ ማይንድ ቁሩብ ትሕዝ ዝበለ ተኾይኑ፣ ሕር ዘብለካ ተኾይኑ፣ ገለ ከምቲ ዝበሎ፣ ዋላ ኣብ ኣስመራ ከምኡ ኣለዉ እዮም። ሙዚቃ እንታይ እንታይ ሙዚቃ ትጻወት? ምጽዋት ዘይኮነ ምፍታን ክንብሎ። ኣዚኻ ምቕሉል ኢኻ ደሓን ሕራይ። ኖ፣ ኖ፣ ምቕላል ዘይኮነሲ። እንታይ ትደርፍ ኢልካኒ ዝደርፎ ክነግር ጸኒሐ። እንታይ ትጻወት ኢልካኒ ግን ሃንደራ ኢለ ኣትወኒ። ምኽንያቱ ከም ዝበልኩኻ እዩ፣ ምፍታን እዩ፣ ንኽምቕልል ኢለ ገለ ኣይኮነን። ኪቦርድ ፍትን እየ፣ ክራር፣ ቤዝ፣ ሊድ፣ ላይፍ ድራም ፍትን እየ። ዋጣ እሞ ኸዓ ካብ ኣስመራ ሒዘ እየ መፂአ ኣለኹ። ኣብተን ዘለዋ ንግዜ። ዋጣ ሒዝካ መፂኻ ኣለኻ? እወ፣ ኣብቲ ዘለኒ ግዜ፣ ግዜ እንተተረኺቡ ኢደይ ንምፅራይ እየ ዝብለካ እየ። ካብ ሙዚቃ ወፃኢ ኸ እንታይ ተውህቦ ኣለካ? ወይ እንታይ ትገብር? ኣብ ስእሊ ቅርፃ ደሓን እዩ። ማለት ከምቲ ዝድለ ኣይቆፀልኩዎን። ምስ ግዜ ምናልባት እንተጥዒሙ ክከታተሎ መደብ ኣለኒ። እምበር ኣብ ስእሊ ቅርፃ እውን ፅቡቕ እሰርሕ ነይረ። ካርቱናት ኣዳሊ። እወ፣ ክልተ ካርቱን ርእየልካ። ገዛእ ርእሱ መልሲ ሂብና ነርና። እስከ ብወገንካ ከኣ ክሰምዖ ደሊ። ምስ ልዋም ቴድሮስ ዝነበረኩም ርክብ ከመይ ነይሩ? ምስ ልዋም ብሬክ ኣፕ ዝገበርኩምሉን ናብቲ ናይ ፍቕራዊ ዝምድናን ዝኣተኻሉን እንደገና ዝገደደ ሓዳር ዝገበርካሉን ኣብ ውሽጢ ሓጺር ግዜ እዩ ነይሩ። ከመይ ነይሩ? ሶሪ፣ እታ ደርፊ ሕጂ ንሓደ ብህይወት ብሽግር ገለ፣ ህይወት ደባሳጨወቶ ሰብ ድያ ትገልጽ ዋላ ንሓደ ብጓል ዝተበደለ እሞ ይኹን ደሓን ኢሉ ትገልጽ? ብጓል ዝተጠልመ ወይ ብጓል ዝተበደለ እያ ከመይ እያ ትገልጽ? እወ። እሞ ሓቆም እዮም። መን እዮም? ሓቆም እዞም ናይዛ ምዕራፍ፣ ሳብስክራይብ ዝገበሩ እቶም ዝሓተቱ ማለት እዩ። ሓደ ኣሎ እንዶ ወልደ ጤፍ ስቕ ኢሉ ክሓትት መዓት ኣለና ሓደ። ትፈልጣ እዩ ነብሱ ደሓን ባዕሉ ኣቤት ክብል እዩ። ዋ፣ እዛ ይኹን ደሓን ትብል ደርፊሲ ንልዋም እዩ ደሪፍላ ኢሉ። ስለዚ ምስ ልዋም ዘፈላለየኩም ጉዳይ እንታይ እዩ? ደስታኻ ኣበባኻ ገለ ይረኣየኒ እዩ ኣነ። እንዳተመርዓኹ ድዩ ዝረኣየኩም ነይሩ? ንኹላኹም እያ እዚኣ። ጎኒ ጎኒ ቶማስ፣ ጎኒ ጎኒ። ጎኒ ጎኒ እንታይ? ኣንታ ሓዳር ጥራይ በይኑ ጽቡቕ ኣይኮነን። እቲ ካፒታል በዚኣ መኪና ሒዙ በዚ ገዛ ገዚኡ ይረኣየኩም ዶ? ሓዳርን ውላድን ካብ እግዚኣብሔር እዩ። እዋንስ ተኣሲርካ ነርካ። ትእሰር ፍታሕ ሰብኣይ ተኣሲርካ ነርካ። ወፂኻ። ኣይጸናሕካን ሰለስተ ወርሒ ካልኣይ ግዜ ተኣሲርካ። ከይተለክመናስ እንታይ ኢኻ ትሰርሕ? ኣብታ ካልኣይቲ ግዜ ዝተኣሰርካላ ኣብ ቀዳመይቲ ሰበይትኻ ምስ መጸት ሰሙን ምሳኻ ምስ ተቐመጠት ተኣሲርካ። እንደገና ኣብ ካልኣይቲ እውን ከይዳ ምስ ተመልሰት እውን ሰበይትኻ በዓልቲ ቤትካ ኸኣ እሳ መጺኣ ከላ ኸኣ ካልኣይ ግዜ ተኣሲርካ። እንታይ እንተሓዝ ነይርዎ ድዩ ምስ ሰበይትኻ እቲ እምነት ትብሎ ዘለኻ ጉዳይ ከመይ ከመይ? ናይ በዓልቲ ቤትካ ሓበን ኣብቲ ዝነበረ ኩነታት ከመይ እያ ሓሊፋቶ? እቲ ብድሆታት ከ እንታይ እንታይ ኣጋጢምዋ ነይሩ? ዕርቃኑ ቪድዮ ሒዝናሉ ዘነብ ዝለላ ክልተ ኣሕዋት ክቐትለን እየ ከም ዝገብረን እየ ምናምን ይብል ዘሎ። እስኪ ሓደ ሓደ ቪድዮታት ኣሎ ርኢና ንመለስ። መሸኒተይስ እዚአን ፈራታት ኣይርእየን። ያኸ፣ ተወዲእና እንዲኻ። እተን ሓራይፍ ከ እተን ኣሕዋትና ከ ኣይግበርክናናን። ዋ፣ እሱ እኮ እዩ ጸገም ዘሎ። ወቲርና። ወቲርና። ናበይ ንከይድ? ኣብታ 50 ቅርሺ ከብረና ኣሎ። 100 ቅርሺ ከብረና ኣሎ። ሓንቲ ግዜ ክትገብር 50 ቅርሺ። ዋ፣ ሽባ ክተብል ከኣ 120 ገለ ኣሎ ግዜ ክትወስድ። ኩሉ መሳጅድ ኣሎ። ግን እንታይ ገደሰካ? ገለ ገለ ኣለዋ ደቂ ኣከለ ጉዛይ ንዐን ኣምጺኻ ተጭሕመለን ትውድእ ትዕወት። በቃ እዚኣ ሕጂ ኣሰን ከኣ ንደፍቀርኩ ኖርማል እንተኾነ እሱን ኣሚንክን ጌርክን ኣለኽን። ኣነ ንዓኺ ከይርሰንኩኺ ክተርስንኒ ትኽእልኒ ኢኺ። ክልቴኻ ረሲንካ ዝገበርካዮ ሓደ ጠላም ክኸውን ይኽእል እዩ። ንዑ ድምልከት። ኣነ ኸኣ ስጋደይ ነዚ ዝኾነ ሰብ ቪድዮ ክሕዝ ኣይደልን፣ ዋላ ብሕጂ እውን ብውሽጢ ፎሎ በላኒ ኬፋ እንድሕር ኣለክን ኮይኑ ክውድእ እየ ምሳኽን። ሸር ግን ክቐድሓክን ግን ኣይክእልን እየ ኣነ። ክቐድሕ ኣይክእልን እየ። ክነግረክን፣ ክቐድሕ ኣይክእልን እየ። ምኽንያቱ ጽባሕ ንግሆ እንተቐዲሐክን እንታይ ይኸውን ኣነ? ግድን ሰብ እየ ክስእን ኣነ። ዝኣምነኒ እየ ክስእን። ኣነ ግን ኣሚነ ምስዚአን ሰባት እዚአን ገይረ። ኣሚንካ ምስ ብዙሓት ኮን ንገብር እኮ ኢና። ደንገብር ኣይኮናን። ግን ንሰን ጥዑማት እየን። ኣሕሊፈን ኣይሃባናን። እዚኦም ግን ዓሌት ናቶም ስለ ዘለዎም፣ ኣካይዳ ናቶም ስለ ዘለዎም፣ ፖለቲካ ስለ ወዲኣቶም እያ። ገንዘብ ተኸፊሎም ቅድሚ ሕጂ ሕሙም ቆልዓ ክትወልድ ከለካ ኣምላኽ ትምን ይበካ ንክነገርኪ። ነተን ካልእ ደሓን ከይትንክፈክን ሶሪ ወደይ እያ። ግን ሕሙም ቆልዓ ክትወልድ ከላ ኣምላኽ ትምን ይበካን እዩ። ዋይ ሕሙም ቆልዓ ወሊዳ ኢልኩም ሕሰቡ። ዋይ እንታይ ከ በይና ትነብር ኣላ ኢልኩም ሕሰቡ። ስለዚ ኣምላኽ መስገን ኣነ ቆልዑት ወሊደ ኩሉ ኩሉ ኣኺለ ኣነ። ብሕጂ ጸገም ዘለኒ ኣይኮነን። ሕጂ ከይደ ብለካ ኣለኹ፣ ስጋ ደይ ክሳዳ ቆርጻ። ስጋ ደይ ብለኩም ኣለኹ። ዋላ ዓለም ሙሉእ ዛርያኒ ክሳዳ ቆርጻ። ኣነ ወሊደ ኣምላኽ መስገን። ስድራይ ካብ ዓለም እዮም ፈልጠዋ። ክነግረኩም። ኔቨር ንዓይ ሓደ ሰብ ሸር በሎ። ኣብ ዝኾነ ሸር በልዎ። ክሕዘኩም ኣብዚኣ ሰብ ኣብ ከምዚ ዓይነት እንተ ኣውዲካዮ እሱ እውን እንታይ ገብረካ ክትፈልጥ ኣለካ። ብዓንዲ ርእሱ እንታይ ሰለስተ መዓልቲ ጠፊኤልኩም ሲ፣ እተን ኣዋልድ ጥራሕ ነብሰን ተጋሓሻሺረን ናይ ኣወዳት ቪድዮ ከውፅኣ ጀሚሩ። እውይ። መናእሰይ ግደፉ እንዶ ትጸግቡ ኣለኹ። ናብ ልብኹም እንዶ ተመለሱ፣ ግደፉ፣ ግደፉ። ግደፉ እንዶ በስመ ኣብ በሉ፣ በስመ ኣብ ኢልኩም እንዶ እኽሊ ብልዑ። ሕደጉ እንዶ ቅድም ከምኡ እኮ ነበርና። በስመ ኣብ ኢልና ኢና እንጀራ ንበልዕ ነርና። ደቂ ቀዳሞት፣ ኣነ ወዲ 90 ዓመት ሕማቕ እየ ዝርኢ ዘለኹ፣ ሕማቕ እየ ዝሰምዕ ዘለኹ። ሓደ ቃል እንዶ ንኹን፣ ኣታ ግደፉ እንዶ ብኻራ ኣይንቃተል፣ ኣታ ብኻራ እኮ ተዋዲእና። ሕደጉ ንሓንቲ ቃል ኮይና፣ ሓወይ ሓወይ ንበሃል። ሕደጉ እንዶ እታ በስመ ኣብ ንበል፣ ኣብ ውዕለትና ደይንውዕል፣ ሸቂልና ደይንብዕል፣ እንታይ ኢና ኮይንና? ሕደጉ ብኻራ ኣይትተሓራረዱ፣ ግደፉ ብፋስ ኣይትፋለጡ፣ ብዱላ ኣይትዋቕዑ፣ ገንዘብ ክተሕድጉ ኣይትቃተሉ። ኣኸለ እንዶ። እንታይ ክዛረብ ታብኡ ሓሊፈ? እንታይ ክንዛረብ ታብኡ ሓሊፈ? ኣታ ሕደጉ እንዶ ከምኡ ደና ነርና ኣታ።